ሓጎሶም ዘካፍልዎ ምሽጥሮም ዘዋግዕዎ እንተሓዝኑ ናይ ልቦም ዘዛረብዎ መእሙነይ እዚ መደብ ኣብ ሰሙን ሓደ ግዘ መእምንኦም ኮይኑ ዝቐርብ እዩ መእሙነይ ሰላማዊት ሎሚ ከማማ መሲሉን ንዓኻይፈ ይሓድር ነይረ ብዛዕባ እንታይ ኮንያ ተውግዕ ዘላ ኣብ ናይ ሎሚ ተውግዕኩም ዘሰናድእቱ እዩ ካልኦት መድባት እውን ኣለውኒ ልኸብደኒ ይመስለኒ ፍራሽ ተሸኪመ የ መፅእ ምዕዋል ገለ ክህሉ ስለዚ ጉዳይ ሰላምታይ ዘንጋዕኹን ሰላም ጥዕና ይሃብለይ ዝኸበርኩም ተኸታተልቲ መደብ መእሙነይ ታሪክ ሻምናይ ክፋል ሰላማዊት ታደሰ ምስኡ ተጓዛጉዞም ዝቐርቡ መደብ ሒዘ ንኣስታት 20 ደቂቕ ሓቢርኩም ዝፀንሕ ተኣምራት የማነ እየ ሓቢርኩምኒ ዝፅንሑ ሰላማዊት ኣብቲ ዝሓለፈ ሰሙን ክተውጋዕና ከላ ኣብቲ ኣዲኣ ዝኸፈታላ ሾቕባራ ዝተፈላለዩ ደቂ ተባዕትዮ እናመፁ ሓዳር ክገብረልኺ ካብዚ ፀገም እዚ ከናግፈኪ ዝኣመሰሉ ሕቶታትን ከምኡውን ውህብቶታት ይህብዋ እዮም ዘለዉ ይኹን እምበር ነዚ ድፊት ተፃዊራቶ ትምህርታ ብፅቡቕ ውፅኢት ናብ ሻምናይ ክፍሊ ሓሊፋ እያ ብሰንኪ እዚ ኣብቲ ትነብረሉ ጣብያ ልዕሊ 7ይ ክፍሊ ትምህርቲ ስለ ዘየለ ካብ ወላዲታ ርሒቓ ብቀለብ ንክትምሃር ናብ እንትጮ ክትጓዓዝ ግድን ኮይኑ እዩ ትምህርቲ ብቀለብ ኣብ እንትጮ ደኣ ንሰላማዊት ከመይ ይቕበላ ይኸውን እስቲ ንስማዓያ ብድሕሪ 3 መዓልቲ ናብ እንትጮ ምስ መሓዙተይ ጉዕዞ ጀሚርና ኣብ ህወተይ ግን ከምታ 7 መዓልቲ ደስ ዝብለኒ እንድ በቃ ብጣዕሚ እያ ብህወተይ ዝተሓጎስ ኩላ መዓልቲ እያ ምክንያቱ ካብ መጀመርያ ደረጃ ትምህርቲ ቤት ናብ ካልኣይ ብርክም ምሽግጋረይ ደስ እዩ ዝብለኒ ደስ እናበለኒ ጉዕዞይም ዝጀመርኩ ምስተን መሓዙተዩ እናሰሓቕና እንዳተጫወትና ደስ ኢሉኒ እንትጩኣት ኢና ካብ ማማ ምፍላይ ይጨንቐኒ እዩ ነይሩ ንምንታይ ሓንቲ መዓልቲ እንኳን ተፈለየ ሓዲረ እያ ይፈልጥን ግን ትምህርተይ ደሞ ክምሃር ስለ ዘለኒ ክምሃረለኒ ኢለ እሚን እዩ በቃ ሓንጎለይ ከይደ ወላ እንኳን እንተበልኳ ብሰሙን ሓደ ግዜ መፅ ምስ ማማ ክሓድር ክእል ኢለ ንባዕለ እሚን እዩ ኣብ ናይ ቀለብ ትምህርትና እታ ገዛ ዝተኻረኽዋ ምስ መሓዙተይ ፅብብ ኢላ ቆርቆሮ እዩ ማዕፁኡ ቆርቆሮ እያ ማዕፃ ግቢ ካንሸሎ ይኮነ ኳና እዩ ዘለዎ ግን መዕፀው ካንሸሎ የብሉ ኳና እዩ ዙርኦ ኳና እዩ ፅልቂ ኸትኣቱ መጎጎ ኣለና ኬና ንስንክተሉ ኩሽና 25 ቅርሺ ተኸሪያ ምስ መሓዙተይ በቃ ካብቲ ኣብ ገዛና ዝነበርናዮ ኑሮ ዝተፈለየ እዩ ነይሩ ንምንታይ ኣብ ገዛ ካብቲ ዝነበርኩ ዝተፈለየ እዩ ነይሩ ንምንታይ ማማ ምስ ማማ እናሃለኹ ማማ ሰሪሓም ተቕርበለይ ብዙሕ ዓይነት እያ ተዘቕርበለይ እንደገና እንጀራ ኣሎ ንሕና ግን ብዙሕ ግዜ ኣብ ትምህርቲ ስለ ዝኾና እንጀራም ብብዙሓት ኣይንስንክትን ብቕጫ ጋዓት በሶ እዩ ነይሩ ምሳሕናም ድራርናም ቁርስናም ኣብቲ ህወት እሱ ብቐለብ ትምህርቲ ደስ ዝብለኒ ትምህርተይ ጥራሕ እዩ ነይሩ ንምንታይ ናይ ትምህርተይ ህወትና ናይ ገዛ ህወት ከምቲ ናይ ቀደም ዝበለ ምሳደይ ዝነበርኩ ህወት ኣይኮነን ንምንታይ ምግቡም ኩሉ ነገሩ መፅ ኣዴ ዝርኢ ነይረ መፅ ኣብዚ ባዕለይ መፅ ሰሪሔ ዝበልዕ ፅዒረ ንፍዕቲ ኮይኑ ማትሪክ ክሓልፍ ከም ዘለኒ እዩ ዝሓስብ ፅቡቅ ስራሕ ሒዘ ነደይ ንክረዳ ናይቲ ንነብሩ ዝነበርና ናብራ ኣብ ገዛ ኸራይ እንደገና ምስ ዘይትፈልጡ በቃ ኣብ ዓዲ ውፅእ ተይለ ከመይ ሓዲርኺ ከመይ ውዒልኪ ዝብለኒ ሰባት ኣብዚ ግን ዝፈልጠንም የብለይን ተኻርኢ ዝነብር ብጣዕሚ ከባድ እንተኾነ ግን ንትምህርቲ ኢለ ዘይከኣል ነገር የለን በቃ ምኽኣል ከም ዘለኒ ደሞ ሓንጎለ የእምነኒ ነይሩ ሸዒቱ ንምንታይ ከምዚ ኢልካ ኩሉ ነገር ክኢልካ እንተዘይኮይኑ ኩሉ ነገር ከይከኣልኩማ ከመይ ገይረ ከምዚ ኢለ ክምሃር እቲ ትምህርቲ ፅቡቅ እዩ ነይሩ ንዓይ ትምህርቲ ብጣዕሚ ይርደአኒ እዩ ነይሩ ኣብ ክላስ እውን ኣብ ገዛ እውን ክልተ ስለ ዝኮና እንዳተረዳድእና እዮ ገዛን ብሓደ ኢና ንሰርሕ ነ ታማሓዛይ እንዳረድእትኒ ኣነ ውን ንዓ እንዳረድእኹዋ ፅቡቅ ኢና ትምህርቲ ንቕፅል ነርና ግን ሓደሓደ ግዜ ማማ ትናፍቐኒ ነራ በቃ ከም ማማ መሲሉኒ ንዓ ኸይፈ ይሓድር ነይረ ብሓደ ደቂስና ንዓ ኸፍ ኣቢለ ይሓድር ከም ማማ በቃ እና ናይ ለይቲ እዩ ችግር በቃ ምስ ማማ ስለ ዝለመድኩ ብተኻሊእ ግን ትምህርተይ ብጣዕሚ ፅቡቅ እዩ እቲ ናይ
ምሳሕ ቁርሲ ድራር ደሞ ብሪጋ ኢና ምስ ተማሓዘይ ንሰርሑ ነርና ሎማ ዓንቲ ኣነ እንተኮይነ ንሳ ደሞ ፅባሕ ፅባሕ ንሳ እንተኮይና ድሕሪ ፅባሕ ኣነ እንዳተባሃልና ኢና ንሰርሕ እቲ ኣብኡ ዝነበረ ንቐለብ ቁርሲ ንድጋዓ እንተኮይኑ ምሳሕ ደሞ ቅጫ ሰንኪትና መፂና ካብ ትምህርቲ ቅጫ ሰንኪትና ኢና ንበልዕ ድሕሪ ሰዓት ደሞ እስካብ ምሳሕ ድራር እስካብ ንሰርሕ በሶ በፅቢፅና ንሰቲ ነርና በሶ በፅቢፀ ምስታይ ንዓይ ናይ ኣደይ ናፍቆት እዩ ዘሕድረለይ ንምንታይ ማማ ምስ ማማ እናሃለኹ ዝደለኽዎ ዓይነት ፀብሒ ተሰሪሑ ይቕረበለይ ነይሩ ኣብዚ ግን ባዕለይ ሰሪሐ እንደገና ደሞ እቲ ዝሰራሕ እውን ከምቲ ናይ ማማ ዝኮውን ኣይኮነን ናይ ማማ ፀብሒ ሰሪሓ በብዓይነቱ ሰሪሓ ብልዒ ዛጓለይ እናበለትኒ እንዳቃበጥረትለይ እንዳተዘራረብና ናይ ልበይ እንዳፃወትክዋ እንዳጫወተትኒ እንዳዕለልክዋ እናኮለሰትኒ እያ ትምግበኒ እያ ኣብኡ ግን ባዕለይ ሓሲበ ንባዕለይ ሰሪሐ ንባዕለይ ዝምግብ ዝነበርኩ ባዕለ እየ ንምንታይ ባዕለይ ሓሲበ ባዕለይ ሰሪሐ እንተዘይበሊዒ ባዕለይ ማንም ንዕ ብልዒ ጠሚኪ እዩ ዛጓለይ ዝብለኒ የለን ናይ ማማ ሓልዮት ኣብ ዓዲ ይቐር እዩ ኣብዚ ግን ባዕለይ ንባዕለይ ክሓስበላ ዘለኒ ባዕለይ ናባዕለይ ክኸውን ዘለኒ ብከምዚ መልክዕ ናይ ተሽዓይ ክፍሊ ትምህርተይ ተዛዚሙ ካብ ተሽዓይ ናብ ዓስራይ ሓሊፈ ትምህርቲ ተዛዚሙ ምስተዓፀወ ናብ ማማ ምኻድ ብጣዕሚ ደስ ኢሉኒ ንምንታይ ናይ ማማ እንጀራ ናፊቁኒ እዩ ነይሩ ዓመት ሙሉእ ናይ ኣደይ ገፅም ካብ ትምህርቲ ቤት መፅ ነደይ ዝርያ ገፅም ደስ ይብሉኒ ንዓም ናፊቀያ እዩ ነይረ ናይ ክረምቲ ህወታይ ምስ ማማ ኣብ ድኳኖም እናሓገዝኩ ኣብ ድኳን ክውዕል ጀሚረ ሰላማዊት ትምህርቲ ተዛዚሙ ክራማት ኮይኑ ናብ ኣዲኣ ሑቕ ፍኣትያ ናዲኣ ኣብ ሽቕን ኣብ ገዛን እናሓገዘት ፍቕረ ዲኣ እውን ፅቡቕ እናስተማቕረቱ እያ ትርከብ ሕዚ ሓደ መልእኽቲ ኣለና ድሕሪ ዚ መልእኽቲ እዚ ተመሊስና ክንራኸብ ኢና ሄሎ ዝዓርከይ ኖኖ ሎሚ እኳ ኣይጥዕመንን ዳሕራይ ግና ክድውለልካ እየ ፍዮር ደለኪ ካብቲ ቀይሕ ዶ ወላስ ካብቲ ሮዚ ሕሸካ ካብቲ ቀይሕ ይኹነለይ ኳንደምኸ ሰናይ ቆፀሮ ንዝበለፀ ሓበሬታ 952 ወገን ኤድ ስቶክ ላይን ይደውሉ ሰላማዊት ካብ ኣዲኣ ሕቕፉ ወፂኣ ሓዲራ ኣይትፈልጥን ሎሚ ግና ብሰንኪ ትምህርቲ ወፂኣ ክትሓደር ተገዲዳ እያ ሓላፍነት ናይ ኣዲኣ ንሳ ክትሽከሞ ኮይኑ እዩ መናእሰይ ንወለድኹም ገዛ ተካርየ ክወፅእ ደልየ እንተትብልዎም እንታይ ምበሉ ኣቱም ዝወፃኹም ኸ እንታይ ሎምኹም ብኸመይ ኸ ተቐቢሎምዎ ብጣዕሚ ይጭንቕ ነይሮም ድሕር ኣብ ዕረፍቲ ትመፅእ ተለኹ በቃ ኩሉ ነገረይ እንደይ ሰዓት ተኣቲ ከምዚ ምፅሓኻ ከምዚ ክትበልዕ ቁርስኻ ከምዚ ጌርካ ክትበልዕ ኩሉ ነገር በቃ ኣይጠንቀቑን ዳርጋ ብማንዋል እየ ልምራሕ ነይረ ማለት ኣብ ደገ ወፂኢኻ ሰብ ትኾነ ይመስሎም ስድራ ብጣዕሚ እዮም ዝጭነቑ ስድራ ያው ደሰ የብሎም ነሩ ምሳ ኢኻ ትኸውን ገዛ ኣይትካረን ብሓደ ኢና ንኸውን ገለ ዝብል ነገር ኣልዕለይ ምስኡ ምክዋዕ በይንኻማ ከሚልካ ማለት በይንኻ ትኮንካ ከም ድሌትካ ፍሪ ስለ ትኸውን ተምሽት ሰቲ ትዕውድ ንምሓዙ ተብዝሕ ዘልል ገለ እዩ ዝመስሎ ካብዚ ነገር እዚ ክትቁጠብና ምሳይ ትኮይኑ ንእሽተይ ሓላፍነት ስምዖ እዩ ምሳይ ትኮይኑ ኣትሊስት ብግዜ ክኣቲ እዩ ኣይዕውልን ዝብል ነገር ሓሲቡ እዩ ከምኡ ዝብለኒ ገዛ ይመፅኡ ርእዎ ምስቶም ዝተኻርክሎም ገዛ እውን ተዘራርቡ ያው በቃ ተቐቢልዎ ድሓርዳ ከም ብምድላይ ደረጃ ይደሊ እየ ግን የፍርሕኒ እዩ በቃ እንደ ማለት ኸዚ ዘለኽዎ ስራሕ ምስ ቤተሰበይ እውን እቲ ቤተሰበይ እውን ኣብኡ ኣብቲ ዓዲ ኣብ ተሰርሐሉ ቦታ ስለ ዝኾነ ዝኸብደኒ ይመስለኒ ድራ ዝፈቕዱ ይመስሊ እንታይ ኣብዚ ስለ ዘለዉ ብዝተፈላለየ ምክንያት ክህልዎ ይኽእል ሓደ እንታይ ክኸውን ዝኽእል ኣብዚ ስድራ ንሃለዉ ናብ ካሊእ ቦታ ተኻሪ ምውፀይ ብወፃኢ ክርእይዎ ይኽእሉ ክኾን ይኽእል ካልኣይ
ህፃን ክትረክብ ከለካ ዘየድልዩ ነገራት ክትገብር ኢኻ ክት ኣብ ምብልሻው ክህሉ ይኽእል ስራሕ ሓዲካ ምዕዋል ገለ ክህሉ ስለ ዝኽእል ብኡ ምክንያታት ፈቕዶ ይመስልን ኣይጠየቅክዎምን ኣነ ግን ሓሲቡ ይፍል እንበል እሞ ወለዲ ደቅኹም ገዛ ተካርዮም ክንወፅእ እንተትብልኹም እንታይ ምበልኩም ክልተ ጋይሽ ኣለውኒ ወይዘሮ ግደይ ከምኡ እውን ኣይተ ዘብርሃን ደቅኹም ገዛ ተካርየን ክንወፅእ እንተትብላኹም ሲ እንታይ ምበልኩም ዝብል ሕቶ ቅሪበሎም ነይረ ነዚ ምላሽ ይቦምኒ ኩሉ ነገር ተፃዊር ትኽእል ኮንኪ እሺ ግን ኣነ ግን ኣይፍቅር ግን ንስ ካብበልኪ ኢለ እሽ ክብላ ከገድዳ ኣይክእልን ናይ መወዳእታ ውሳነ ድሕር ወሲና ኣነ ክዓንቅፍ ኣይክእልን ኣየገድዳን ትብዕል ግያ እንደገና ኣይምችዋ ናብ ገዛ ውን ክምችዋ ኣይክእል ወዲ ተትኾን ነይሩ ኸ ወዲተባዕት ወዲ ተኾን ያዊ ምምካር እዩ እሱም ያዊ እንዲያው ዝገደደ እንዲያ ወዲ ዝገደደ ምስ ብዙሓት ሰባት ክረኸብ ክእል ምስ ብዙሓት ኣብ ዘይኮነ ቦታ ክእትዎ ይኽእሉ እዮም ኣብ ዋላ ጫት ድዩ ዋላ እንዳ መስተ ብዙሕ ነገር ኣሎ ግን ክልጥኦም ያዊ እዮም ምምካር እዩ ግን ዝበለፀ ግን ጓል ኣንስተይቲ ወፅያ ንበል ሞ ከይዳ ተካርያ ታዝ ተካሬት ለመዓልቲ እንታይ ይስምዖም ከይዶም ዶይርእዋ ከመይ ረብጣ ዋላ ተሓዘኑ ግዴታ ክሪያ ይታይዳ ምሕዛን ሕጉሰ ኣይኸውንን ግን ክሪያ ይኽእል እዩ ምርኣይ ክሪያ እዩ ግዴታ እቲ ኩነታታ ይጥዕማርየስ ቶምስ ዘለዎ ከመይ እዮም ኢል እሱ ክሪያ ይኽእል እዩ መዓልቱ ተጥዕምኒ ማዓልቲ ማዓልቲ ዘይኮነ ብስልኪ ግን ማዓልቲ ማዓልቲ ክከታታ ይኽእል ኣነ ከም መላዴት ይስምዐኒ ክስእና ኣይደልን ምክንያቱ ንሳኣ ማይ ተስትየኒ ብዝበለፀ ከዓነ ዕዱላ ክበላሾ ኣይደልን ዋንሳ ብሌን ዓይነይ ማለት እያ ክልተ ዕድል ናይ ጓል ኣንስተይቲ ክልቲአን ዕድል እንታይ እየን ወይ ገይጋ መንገዲ እንተኸይዳ ዜናታ ክትሕዝያ ካልኣይ ሕማም ትሸኽመ ኣሎ ሸኽሚ ናይ ቤተሰብ ሸኽምናታ ስለዝኾነ መጨረሽኡ ኮነ ዕንወት እዩ ዕድል ዕድሚኣ እውን መሕፀር ክኸውን ይኽእል እዩ ስለዚ ንዚአ ዝፈርሐላ ፅቡቕ ተዝኾንቲ ምክሬተ ትሰምዐ ግን ኣብ ገዛ ተተቕመጥ ተትምሃር ናይ ቤተሰብ ምክሪተ ትሰምዕ ፅቡቕ ነይሩ ምክንያቱ ዘይንሳ ሰብ የብለይ መናእሰይ ንወለድኹም ገዛ ተካርይ ክወፅእ ደልየ እንተትብልዎም እንታይ ምበሉ ኣቶም ገዛ ተካሪኹም ዝወፃኹም መናእሰይ ኸ ክትወፁ ከለኹም እንታይ ሎምኹም ብኸመይ ኸ ተቐቢሎምዎ ቅድሚ ሕዚ ቅድሚ 97 ዓ ም ዝነብረሉ ዝነበርኩ ኣብ ከተማ ዓድዋ ምስ ወለደ እዩ ክንቅስቃስ ስለ ዝደሊ ብፍላይ ድማ ብኪነ ጥበብ ደረጃ ብስነ ፅሑፍ ደረጃ ንምንቅስቃሱ ከተማ መቐለ ስለ ዝምቹ ካብ ዓድዋ ብመበልዮ ናብዚ መፅኡ እዮም ትፈልጦ ዶ ነርካ መቐለ ቅድሚ ሕዚ ይፈልጣን ነይረ ብስሩ ኣይፈልጣን ከመይ ጌርካማ ስሩዕ ሂወት ክትጅምር ክኢላ ሕዚ በይንኻ ምንባር ክልተ ነገራት ኢኻ ትረክብ ከምኡን ትስእን በይኒ ምንባረይ ብክልተ ሳይድ እዮ ክሪኦ ዝኽእል ብኣውንታውን ኣሉታውን ጉንታቱ ካብ ወለደይ ክረኽቦ ዝደሊ ዝነበርኩ ሓቲተ ክመለሰለይ ዝደልዮ ዝነበርኩ ማሕበረሰባዊ ባህሪ ካብ ወለደይ ክወርሶ ክወራርሶ ዝግበአኒ ብፍላይ ድማ ብዚ ዕድመ እዚ ይስእን እየ ካልኣይ ግን በይነይ ክነብር ከለኹ ሓላፍነት ክስምዐኒ ይገብረኒ እዩ እስቲ እታ ንመጀመርያ ግዜ ገዛ ተካሪኻ እታናይ ፈለማይ መዓልቲ ከመይ ናይ ፈላማይ መዓልቲ ሞ እንታይ ክብለካ ፈታኒት እያ ነይራ እንታይ እያ ፈታኒታ ሓደ ኣብዚ ሰብ ክህልወኒ ነይርዎ ኣይነበረንን ካልኣይ ድማ ዓርሰይ ንምድርጃዊ ዝገብሮም ነገራት ቅድመ ምድላዋት ነይሮም እዮም ኣይተማልኡለይን ስለዚ ኣብ ፈተና እየ ነይረ ማለት ይከኣል እዩ ፊልካ ዲካ ሓዲርካ ወይስ ፍራሽ ነርካ እዩ ፍራሽ ተሸኪመ እየ መፅእ መቕድሒ ማይ ገለ ንጎ ክሕፀብ ጥኡ ካልኦት ነገራት ምናም ገለ ዘድል እዩ ካብቶም ዝተኻረኽቦም ሰባት ለሚነ ዝገርክዎ ነገር እዩ እዚኣ ይርስዕኒ ኩሉ ነገር እዚኣ ደለትኩም እናበልኩ ይቕፅል ነይረ ክሳብ መዓዚ ግን ለብምሕሳብ ግን ዝረኸብክዎ ናቑሑት ገዛ ንምግዛእ እዚኡ ተሓላፍነት ክስምዐካ ይገብረካ ሂወት ዘግደካ ነገር ኣለሓቀኝ ከም ማልእ ጀሚረ ትማሊ ምስ ቤተሰብ ምስ ስድራ ነርካ ደሞ ዓንቲ በይንኻ ትቕመጥ በይንኻ ትሓስብ ዓራት ዝነፀፈልካ ምግቢ ዝዳለወልካ ዝነበረ ከዚ ግን ብባዕልካ ምኳኑ እንትን ንእሽተይ ኣይኸበደካን ሓቂ ንምዝረባንን ናይ ገዛ ስራሕ ትሰነፍ እየ ካብ ፀብሒ ምስራሕ ገዛ ምላዓል ጀሚሩ ማለት እዩ ስለዚ ዓሬ ወለደይ ክዝክር ዝገበረኒ ኣብዚ በይነይ ምንባር ምስ ጀመርኩ እዩ ተረዲእካ ዶ ኩሉ ነገር ኣይማልኦን ነይረ ዳርጋ ዝሓቢልዮ ዝኸደሉ ኩነታት ነይረፍቲ እዋ ንሱ ድሕሪ ግዜ ናቐረፅኒ ስለ ዝኸደት ሂወት በዕሉ ግን ትኩረተይ ናብ ገዛ ምግባር ጀሚሮም ማለት እዩ ማሓዙተይ እውን ናመፁ ክሕግዙኒ ጀሚሮም እናተምሃርኩ እውን መፅአ እንታይ ዝሰኣንካዮ ነገር ኣሎ በይንካ ብምውፃኽ ብስነ ልቦናዊ ዕግት የብለይ ካብ ብህፃነተይ ምስ ወላዲተይ ሸር እናገበርኩ ሓሳብ እየ ዓበ ስለዚ በይነይ ክኸውን ከለኹ ዘካፍሎ ዝነበርኩ ናይ ወለደይ ምክሪ ናይ ወላዲተይ ምክሪ ብፍላይ ክስእን ከለኹ ጉድለት ኮይኑ ይስምዐኒ ንእሽተ ክፍተት ይስምዐኒ ውሽጠ እንታይ ፅቡቅ ነገር ከለዎ ትብል በይንካ ምንባር ፅቡቅ እዩ ሕዚ ሂወት ተግድደካ እያ ስብእና ተምህረካ እያ ምስ ድራይተ ዝኸውን እውን ክኾኖ ዘይክእል ዝነበርኩ ደረጃ ሕዚ ኾንክዎኒ ሓላፍነት ይስምዐኒ እዩ ሂወት ክፈልጣ ጀሚረ እየ
انتي خجبر كم زلني نيب علي رأي كم زلني تاي انتي حلاف نتلني نسنتي كبم بمتاي خجنح خمس جبرني وزي بيني مسكون كستم هاركو بحري انتي جبر متصاحب تقول خلا معنا زول كله نيرة أفتوى النسو زقدر لنا نجر نيرو نفتح نسخنا نجر نيرو زح سكون جنزب ناتو دامت ين نيرة ترى لي كرو سلزي زم خورن حق زن زولون أي نورانن عرسي مدرجاو قد نيرو سلزي أبزاش عقوان با تخجب برمز أخو تمسات أو قوينك دمز عرم حشاني زبل الكل نيرة جن تسعيره فلتن حدا نحن نير نوشته سلزي أوزيون كسعر يبلين وكا ودي أخ تسألني شو ما أنت جزي ودي أقوى تاتش عيتك تسألني زبل نحي زغطي ليه نقرات دمانا سعركم كيدا مالتي تو قزع تكاريخة من بارخة أبلي عليك هذا فترة نقرات أيو هزي أبزنورك وعدوى قزع خراي بحسار يزفلت أوزي مسمت أخو دما سرح سلا فلا ما يسرح عقب سرح سلا كساب زحز حنت الناس ولد كحزيلة زي أغنى عيلين ذكرك زي لما لطيفهم لانيرم بيانس أنا جميتي أزنوركو أروعة سلاس أقولني أميلة مستات صبتها ميت أغش مصور نجنت أجرين دوي لناني دنجزة وليش تندي يا مستزنوركو عادي درجة أيت ما تأتنن سلزي بزحات نجارات فتنت نجارات كم صبويني ترديني بيني نبري من محداري تايهوني تايرة خيبر حدا كمتي قدمي لازم تقصكلك نبع علي بتعمي بتعمي بسلطان يخون بجنزب كرخوزي كل حلف النتك سمعني بقى هيوت كردة غيرنيو أو يتقدس النتلن هيوتي بتعمي إن هيوتي زقدس حلف النت سمعني يزن برزلخو رأيي ببروغرام كمرح غيرنيو وزي زرخو كود ما سقاطيو سقاط نسو بينك نبر تخوينا زدولين نجارات اللو زدولين نجارات يوم كسؤنو ميبلين سلزي كتل ملن بوشت كتشنق يبلين كحسب جنا لني كاب زبل حلف النت سمعت تلاعيلة هيود كفلت أخيله حلف النك سمعني خيله إذا حلف النت زير ما نبع علي مقلاي تخيله صباح سدراني ممرح حلف النت ون أي خبرنا نمالتي وزي تمهل كساعز لك حقوق ساعتكم إيفن كساب سرح أير سرح زي وقت كان كتاب زلني ساعتاتن بس إحنا نعمل مالتي ليت أول فريق هم ريخونه نعم عوال تلعي الكالي حادث وحدا نجاريو أي فرح خان قل مجمرة بتعم فريق نير كاب زجر ما كام سعر كم است خارنا ودياونه مجمرة مع التحديدة مبل كلاي تنسن جزاي كيد وكأينو عند حد حد مع الجم داجوركو يحريرة وتملس لمتى يسوا خمط قبر نورها أبيت سوي زلهم دون نجاراتني لما سالي بحارة أك نيدرار مبلغ ولا مسخ حزي أمسخ أتي خم تجونو على الفورو يبقى نمتى مسخ خيل نجوات أوها حسخر الدين تلو كون شيء تاع زيادة ريح هذا نمتى مو نبين خجزات كاريها قديت أي كناتهم ناي قدين صراحة كل ساعة تقولي كون زاتو عشر ساعة عشر تحد ساعة ناي نيتي زاتو السو قديتني يتوانا نكرم عندي بتجي لنا عقيدة سوف تاني اليوم نمتى كم زمرات كون تعي سلام ويت كاز أنا سمون كاب توقع نايو ملت حستو مس أنا سمون كتوقع نايا وصراخهم مسنا يكون زي خبركم تخطات التيم مدام مؤمني أب إف إم مقالة 204.4 مدامنا نمكتتال زيت عمكم ويدما نزملتكم كم أون بدقامي نكتسمعو تدليو بمربب حابريتنا www.athrc.org إلكم أبيتنيا بروغرام كتسمعو تخليكم أب مدباتنا نزل لكم ريتو ناب مدب مؤمني أديسا وايلكم ببوستا صندوق وطرنا عسران شدشتن شحن ميتن سبعان حادن كود حادشح تصحافلنا تقبلنا كنتانا قدوينا أب مدباتنا نزل لكم ريتو ناب FM مغالة ميتن أربعة نتبي أربعة أب أوان فنوة كم أول ناب موبايل قطرنا بعدو تشعته عصر تربعته عسران كلتن دولنا نزم مدب ناستات عسرا دقائق السنة دي كأغر والكم زيسنحو تأمرات يمانية كساب كملوم سسنايون عاقوم دحان كأنيو زي مدب ماخل حبريت ايدس مس FM مقالة ميتن أربعة نت بربعة بمتحب بارز الدالون تخون بتكنيكا وحاجز جونز هوبكينز يونيفرسيتي سنتر فور كوميونيكيشن بروغرامز كم اون بCDC إثيوبيا بيلو كPFR بزترخب حاجز جنزب تداليوز قربيو